ፍጥር ክትብል ብሕንቃቐም ማንካ ከይልዓለት ኣብዮም እምበር ከነፍስ ወከፍ ናይ ገዝኦም ነገር ካብቲ ዝደቐቐ ክሳብቲ ዝዓበየ ብሰራሕተኛ ስለ ዝስራ ህሳስ ልደ ስለ ዝኾነት ዝያዳ ሓለፋ እንዳትገብረላ ኣብዮም ንሱ ጥራይ ዘይኮኑን ኣብ መንጎ ኣወዳት ቤና ጓል ስለ ዝኾነት ይሕዋታ ከም ብሌን ዓይኖም ጠሚቶም ዝከናኸንዎም እዝን ወዲ ከምዝን ምስቲ ትኽደኖ ዘመን ኣምፅኦ ኣልባሳት ዳርጋ ኣብ ማእኮራ ዝበፅሕ ፀጉራ ምስቲ ቅሕ ዝበለ ገፅ ተደማሚሩ ዝኾነ ወዲ ዳፊሮ ክጥምታ ወይ ክላለያ ዝሕሰብ እዩ እምበርከ እዚኣ ትመስል ደኣ ክሳብ ሕጂ እንታይ ኢላ ብዘይኣርክ ክትፀንሕ ገሊኦም ቀደም ቦግ ኣቢሎም ኣለዉ ዝብል ኣተሓሳስባ ስለ ዝሕዘም እዩ ብኸመይን ከዓ ምልኩዓት ኣዋልድ ዝበሃላ ብቐሊሉ ኣፍቃሪ ክሕዛ ዝፅገሞም ኮይኑ ይጥቀም ኣይጥቀም ብዘይገድስ ዝኾነ ደፊሩ ዝቐረባ ወዲ ብቐሊሉ ክዕወተላ ዝኽእል ከም ውፅኢቱ ከዓ ዕድለኛ እንተኮይና ጥዑይ ፍቕሪ ትምስረት እንተዘይኮኑ ግን ከምተን ዝበዝሓ ምልኩዓት ፍቕራ ብሕፃ ስለ ዝንደቅ ሓደሽደሽ ንክብል ግዜ ዘይወስድ ሽዑ ገሊአን መልክዕ እባ እንተዝሕሉ ነይሩ ኣብ ዝብላሉ ንስሳተን ግን መሳኺን ንመልክዐን ይረግሞም በቲ ገዛውታ ምናልባት ብእግራ እንተተዛዊራ ወላ እውን ኣብ ዝኸደቶ ዋኒኖም ረሲኦም ፈዚዞም ዝጥውትዋ ኮይኑ ግና ብጌጋ ደፊሩ ክዛረባ ዝሓስብ ሰብ ወይ ዝፈተን ኣይነበረን ንሳውነት መጀመርታ እኳ የሰክፋ እንተነበረ የግዳስ ድሕር ግዜ ስለ ዝለመደቱም ቀጭጭ ኣይብላን ነቲ ነዊሕ ፀጉራ ናብዝን ናብትን እንዳበለት ምስ ሓለፈት ኩሎም ናብ ጉዳይ ይምለሱም ከም ኣመላ ነፋስ ክትወስድ ኢላ ኣጋ ምሸት ናይ ገዛ ክዳን ተኸዲኖም ምኾነ ኣይ እምበር ናይ ገዛ ክዳን ንገለኢንሲ ኣነ ዝበለ መወፂም ኢዳ ኣብ ናይ ላዕለዋይ ጁባ እትያ ሸነን እንዳበለት ኩሎም ማርታ ዝብል ድምፂ ንድሕሪት ቆልሕ ከም ትብል ገበራም ጥምት ኣቢላውን መንገዳ ክትቅፅል እኳ ሓሲባ እንተነበረት ማርታ ምስ በላ ደጊሙ ንድሕሪት ግልፅ ኢሎም ነቲ ዳርጋ ብዘብዘብ ዝመፅእ ዝነበረ ወዲ ክትፅብዮ ጀመረት ሰላም ማርቶም ኤሰብ ይበሃል ትፈልጥኒ ዶ ትኾኑ ኣብዚ ገዛውቲ ምስ በሎም ኣይፈልጠካኒ ስለ ዝበለቱ ምዃን እንታይ ክትፈልጥኒ ብመኪና ትወፅእ ተኣትዊ ከም ሰብ እኳ ኣብዚ ገዛውትና ክትፃወቲ ተራእኺ ዘይትፈልጥ ከማ ዓይንኪ ዝጎበስኪ ብዝኾነ ክላለኪ ደልየ ፍቃዲ ምስ በሎም ማርታ ንመጀመርታ ግዜ ወዲ ደፊሩ ጠጦ ኣቢሉ ከዘራርባ ልምዲ ስለ ዘይፀንሓ ከየገርም ኣይተረፈን ሓረዳ ክትብሎ ኖ ዝተወጃበርያ ትመስል ዘረባ ከምልቐትም ዳኣበለት ወዲ ብቐደሙን ዘሎ ድፍረቱ ኣኡን ኣኻኺቡ ስለ ዝመፀም ስቕታ ስለ ዝኸበዶ በሊ ድሓን ኢሉ ንድሕሪት ክምለስ እንዳበለግና መኒ ሽሚ ኢልካ ንምስ በለቱ ሃብታም ኣዳኣና ኣና እንታይ ከም ሰብ ክትቆፅሩና ኤሳው ኢለዶ ኣይተላለኹን ቅድሚ ካልኢታት እንዳበለ ብውሽጡ ኤሳው ይበሃል ምስ በላ ፅቡቕ ሊላ ኤሳው ሽመይ እኳ ድሮ ፀቢኻ እንዲኻ ኢላ ብደው ገዲፋቱ መንገዳ ቀፀለት በቲ ሓደ ንክዘረባ ዕድል ስለ ዝረኸበ እንተተሓገሰኩም በቲ ካልእ ግን ከምዚ ዝነዓቐቶ ስለ ዝመሰሉ በጥራም እንዳበለ ኣስተማሲሉ ንድሕሪ ተመልሰም ማርታ ግና ወላ ደኣ ካብ ኤሳው ትፈለደ እምበር ብዝኣቡ ከም ሕሳብ ኣይቋረፀትን ትብላዕ እንስሳ እንክትመስል ነዛ ቀርብዋ ዘይስከፉ ደፊሩ መፅኡ ብምዝራቡ ካይተደነቐት ኣይተረፈትን ናብራ ኤሳው ብግምጥልሹ ኣብ ሓደ ዓለም እንዳነበርካ ከላኻ ክልተ ጫፋት ሂወት ዓለም ፍትሓዊት ኣይኮነትን ክበሃል ናይዞም ክልተ ናብራ ክትርኢ ከለኻ ኤሳው ምስ ኣርባዕተ ኣሕዋቱ ኣብ ክንዲ ሰፈር ረጋቢት ከውን ገዛ ተጨቃጭቆም ዝነብሩ እታ ገዛ ብምሕር መፅባባ ምግናካ ይኹን ዳ እምበር ፍርቂ እግሮም ዳርጋ ደገ ዝሓድር ኮይኑ ግና ተቐዲሑ ዘይውዳእ ፍቕሪ ስኒት ኣለዎም ካሊእ ሲትረፍ መኣዲ ክቐረቡ ከለዉ ከብዮም ኣብ ሓንቲ ሸሓኒ ዝበልዑ በቲ ኮይኑ በቲ ኤሳው እዚ ናብራ ብጣዕሚ ስለ ዝሰልቸሙ ብገለ ገይሩ ካብቲ ዘለዎ ሂወት ንክወፅእ ወትሩ ከም ዝሓሰበ እዩ ኮይኑ ሓሳባት እንዳንከባለሉ ከሎ ዝመፁ ነገር እንተ ነይሩ
ነታ ደጋጊሙ ዝሰምዓ ጎቦኩን ወይ ምስ ጎቦ ተጸጋእ ምስላ መዛዘሚ ሓሳብ ዝገበረም ስለዝኾነ መጸጊ ኢሉ ዝሓሰባ ሰብ እንተ ነይራ ማርታ ጓል ገዛውትዮም ነብዙሕ ግዜ ብደቂቅ ክከታተላ ፈቲኑ ምስኾነ ወዲ ብገይጋ ክትከይድ እርኢዋ ኣይፈልጥን እዝን ወዲ ከምዝን ቃልጢፉ ከምቲ ዝሓስቦ ንክላለያ ኣንቂፅወዩ ስሕቲላ ክትሓለፍ ከላ ጎዩ የርከባምሽ ሽዑ ስለ ዝፈርሕ ከምዛሎ ምስ ግድን ክለላ ኣለኒ ኢሉ ፈኪሩ ዘይኸደም በታ ዝመፃ ሰላሒሉ ይምለስ ኮይኑ ግና መውዳእቱስ ድሕር ክንደይ ነፈጣሪኡ ዘሎ ድፍረት ክህቦ ለማሚኑ ክላለያ ዝኽኣለም ካብታ ዝተላለላ መዓልቲ እውን ልቡ ክትቀስ ናይ ከኣለትን ፍቅሪ ሒዞ ግን ኣይኮነን እንታይ ደኣ ንሰሞም መልእኽታት ደጊሙ እንተረኸባ ብምሕሳብ ብዘይ ምቁራፅ በቲ ከባቢ ኣፍ ደጊኣ እንተተዛወረብኩም ፈፂሙ ክርያ ስለ ዘይከኣል እዩ ሰዓታት ቀያይሩ ከም ሕስም እኳ እንተተመላለሰ ዋላ ብመኪና ክትውፅእ ይረኣያን መወዳእቱ ግና ቆልዓ ልኢኹ ድሓያ ክገብር እኳ እንተፈተንም እቲ ቆልዓ ሒዙሉ ዝመፀ ድሓያ ዘይኮነ ርእሱ እንዳሓሴ ንብኣት እንዳንጠብጠበ ጫጭ እንዳበለዩ እምበርከ እቲ ምእባይ ሓዋ ካልኣይ ግዜ ማርታ ኢልካ ምስ ትመፅእ ካለ ክፅበካዩ መዘኻኸሪ ግን ኢሉ ኣጻብዕቱ ኣፂፉ ርእሱ ኮ ኣቢሉ ዘፋኖም ዋላ እኳ ሕርቃን እንተተሰምዑ ናይቲ ቆልዓ ርእሱ እንዳሓሴ ኣብ መፀፃ ከየሰሓቕ ኣይተረፈን በቲ ሓደ እውን እንቋዕ በዓሊ ኣይከድኩ ዝገለደ ሰብ መምፃኹ ነይረ በለም ማርታ ምስ ስድራኣ ካብ ከተማ ወፂኦም ንሰሞም መላእታ ክትዘር ቀንያ ንገዝኣ ምስ ተመልሰት እምበኣርዮም ናይ ኣጋጣሚ ኣብ መንገዲ ዝተራኸቡ ማርታ ከመይ ድሓንዶ ኣበይ ጠፊእኺ ቀኒኺ ምስ በሎም ሸበርበደ ከበለ ብዝተረጋገአ መንፈስ የማን ፀገም ቁልሕ ድሕሪ ምባል ድሓኒ ምስ ስድራይ ወፂቕኒ በጃኽ ሓዊ እንታርኢካ ንዓይን ንኣኻን ከጥፋእና ቸግዳ ኢላቱም ብደው ተብተብ እንዳበለት መንገዳ ገበረት ስድራኣ ብፍላይ ምእባይ ሓዋ ምስዝኾነ ወዲ ክትዘረብ ኣይደልን እዮም ናቶም ድሌት ምስ ከምኦም ዝኣመሰሉ ምስ ደረጃውን ክብሮም ዝኸይደ ሰብ ክትምርኣዩ ንሱ ጥራይ ዘይኮኑን ዝፈትዋ ቢኬር ናይ ገዝኦም ስለ ዝኾነት ወዲኣ ከይትሕምሸሽ ኣዝዮም ስለ ዝፈርሑ ብጣዕሚ እዮም ዝጥንቀቑሎም ኤሳው ሓዋ ገለ ኢልዋ ከም ዘሎ ስለ ዝተረድኦ ከቢደ ግድሊ ፅበ ከም ዘሎ ኣይሰሓትን ኮይኑ ግና ተስፋ ክቁርፅ ኣይደለየን ዝገበረ ገይሩ ምስ ፅቡቕ ሌላ መስሪቱ ነቲ ዝሓሰቦ ተግባር ምፍፃምን ከም ቁሪ ተፀጊኻ ገንዘባ ምምፃይ እንተተኻይሉኻ ኣብ ፍቕሪ ከም ትወድእ ጌርካ ሓዳር ምምስራት ምስኣ ሓዳር መስሪቱ ማለት ከዓ ካይዳ ከመ መቋራጭ ሃብቲሙ ማለት እዩ ነዝታት እንዳሰላሰለ ተስፍኦ ሰማይ ኣብፂሑ ዋላ ንሓንቲ ደቂቁን ትኹን ክዘረባ ዕድል ብምርከቡ እንዳተሓጎሰም ናዋኒኑ ዝኸደም ነፀባሒቱ በቲ ከባቢ ኣፍ ደጊኦም እኳ እንተትንቀሳቐስም ብጌጋ ክትቀልቀል ስለ ዘይረኣይም ምናልባት ኣብ ናይ ኣቦኣ ስራሕ ከይትሕሉ ብምሕሳብ ናብኡ ምስ ከደ ክርያ ዝኽኣለም ኣትዩ ከዛረባ እንዳበለ ከሎ ግና ሓዋ ክኣቱ ስለ ዝረኣዩ ምስ ዕድሉ እንዳማረረ ክሳብ ዝኸደሉ ኮለል ኮለል ኢሉ ክምለስ ወሰንም ድሕሪ ፍርቂ ሰዓት ግን ምስ ተመለሰ ቤና ስለ ዝፀናሕቱ ጠኒኑ ኣተወም ማርታ ርኢ ምስ ኣበለቶ እንተ ሰንበደትኩም ብዝተኻእላ መጠን ነብሳ ክትረጋግእ እንዳፈተነት ሰላም ድሕሪ ምባል እንታይ ክሰማዕካ ክትብል ተወከሰቱም ኮይኑ ግና ዝኾነ ክገዝእ ዘይኮነ መፂኡ ምስኣ ክዕልል ከም ዝደለየ ምስ ሓበረም ብስምባረ ዝኣክል በታ ዝመፃነ ክምለስ ሓበረቱ እምበርካ ሓዋ ክምለስ ኢልዋ ስለ ዝኸደዩ ምናልባት ሓንደበት እንተ መፂኡ ከየጓግጠላ ስለ ዝፍሕራ ድሞዩ እምበር ወሸለ ቅርብ ኢሉ ዘአላ ረኺባ ዘይልባ ብፅማ ዝኣክል ምድረ በዳ መሲሉ ዘሎም ኤሳው ከይፈትዎ ክላ እንዳበለ መሰስ ኢሉ ወፅም የግዳስ ንኡ ጸላኪት ዝበለቱ ኮይኑ ስለስተሰምዑም ካብ ምስቲ ምሳል ኣድያዩ ኣለን ድሓን ዝገድፈክ ከይመስለክ ካለ ግዜ ክምለስ እንዳበለ ምስ ነብሱ ንቅድሚኡ ተመርቀፈም
በቃ ካብዛ መዓልትኒኑ እድል ኣብ ዝረኸበሉ ኣብ መንገዲ ዲ ዋላ ናብቲ ደስ ክብላ ከም መዘናግዒ ትውዕለሉ ስርሓ እንዳኸደ ክዕልል ብዙሕ ፃዕርታት ኣካየድም ኮይኑ እንድሕር ክንደይ መንገድታት ስለ ዝተኸፈተሉ በብቁርብ እንዳተለማመዱ መፁ። ማርታ ንኤሳው ኣይፀልአቱን ዕላላቱ ኣፍሲ ክድን ብጣዕሚ ተዋሳይ ኮይኑ ረኸበቱም። ነታ ብፅሟ ዝኣክል ዝነፀፈት ዲጋ መሲላ ዘላ ሂወታ ፀግዒ ኮይኑ ሓጎስ ፈልፊሉ ንክመልኣ ተመነየት። ክንዲ ዝኾነ ብወግኢ መተዓልቲ ክኸውን ዝተወከሰቱም እንሱ ደኣ እንታይ መላልሲ ነይሩ እንዳበለ ኤሳው ብሓጎስ ተቐበላ። መጀመርታ ጊዜው ሻሂ እንዳሰተይ ክዕልሉ ኣብ ሓደ ካፈ ድሕሪ 5 መዓልታት ንቀዳም ተቋፀሩ። ማርታ ብሽከም ምስ ኣህዋታም ምስ ካልእ ሰብ በገይጋ ሻሂ ሰትያ ስለ ዘይትፈልጥ ሓድሽ ተመክሮ ስለ ዝኾነ ነታ መዓልቲ ብሓንቆታ ክትፅበያ ጀመረት። ኮይኑ ግና ዋል ሓደ ካብ ስድራ በገይጋ ክርእዋ ከም ዘይብላ ልዑል ጠንቀቓ ክትገብር ከም ዘላ ምስ ነብሳ ዝተረዳድአት። መዓልትን ከልብን ከይፀዋዕኸዮም ይመፁ ከም ዝበሃል መዓልቲ ቆፀር እኳ እንታይ ኣኸልም እንተኾነ እንታይ ኣመክንያ ከም ትወፅእ ህርብት በላም ንሽምያ ቆፀር ሒዛ እምበር ንዝተስቲዋል ሓደ ኣይተዳለወትልን ዝነበረት እትሓስብ ድሕሪ መፅና ሓሳብ ስለ ዝመፅእ ሕጉስ በለት። ኣብ ገዛ ትክደኖ ክዳን ተኸዲና ገለ ገንዘብ ኣብ ጅባኣ ገይራ መዓፅኦ ከፊታ ከተወፅእ ክትብል ናበይኺ ደሊኺ ኣትቆልዓ ምስ በለት ተዓዲያም ንፋስ ክወስድ ደሊ ስለ ዝበለት ሻይ ጋብዘታ። ኮይኑ ግና ኣንፈታ ጠውያ ጠንበርበር እንዳበለት ናብታ ውሽጢ ካፈ ኮፍ ኢሉ ዝፅብያ ዝነበረ ኤሳው ሕጉስ በለት። ኤሳው ቀቢሉ ምስ ጠመታ ተሓቢኣ ከም ዝመፀት ክግምት ኣይትፀገመን። ብጎቦ ልባጣት ጥቕሙ ንኻቢ ሰዓት ዝኣክል ክዓልሉ ድሕሪ ምፅናሕ ገድን ክኸይድ ኣለኒ ስለ ዝበለቱም ገዛውቶም ሓደ ከሎ ክንሱ በቢና ናብ ሓደ ኣንፈት ፋሕበሉ። ኤሳው ናብ ገዝኡ ሰለይ እንዳበለ ምስ ነብሱ ኣብ ዕላል ሒዙ ዝነበረ ቀድሞ ዝኣገረ ቀንዲ ዕላማይ ክገብሮ ዘለኒ ከም ተኣምነኒ ምግባር እዩ። ስለዚ ንዝኾነ ነገር ከይተሓወኩ ቀስ ኢለ ብጥበብ ልባ ምውሳድ ሽኡ ድሌተይ ሓትት ጓል እንተፍቂራ እንተፈተኻ ነዲ ኣይትስምዕ ኣቦኣዋል ኣሕዋቶም ብጀካ ነፍቃድያ ወይ ነቲ ኣፍቂራቶ ዘላ ንካልእ ዝኸውን እዝኒ ከም ዘይብላ ዘየስሓት ሓቂ ከም ዝረአ ዘለኹ ብፅሟ ሰብ ኣፀቦ ተታሒዛ ዘላ። ስለዚ ምስ ኣስ ፀገም ኣይክሕልወንን እንዲሁ ናይቶም ስድራ ነገር ግን ምክባዱ ኣይክተርፍን። ኮይኑ ግና ገንዘባ ንሳን እምበር ካልእ ስለዘይገድሰኒ በዓል ይፍለጡ። እዝን ወዲ ከምዝን እንዳሓሰበ ካይተረድኦ ገዝኡ በፅሐ።